بسم آبن ولدن منفس قدسن حدا أملاخ أمين فقران أحواتين حتين لمون مقصلتا نايت معلتا ونقبر زلنا نباب مزقبة حيمانوت كاب قصري كلتميتن سوانان حمشتن كساب كلتميتن سوانان تشعتن كنا نببنا قصري كلتميتن سوانان حمشتن كاب قدمات حيزون نتناي مبقى الحطو بزرئيس توهبه ملاشات اتوغن كريستيانا وامنز وهاب اتبوغن كريستيانا وامنز وهاب ملاشات مستخاب كالي وغن زمتص استفلالي ملاشات كطامت ترخيبو ايو ጥንታዊ ሃይማኖታትን ባህልታትን ሕቶ መበቆል ዝርኢ ብዙሕ ጽዋ ኣፈ ታሪኽ ወይ ሚት ምሂዙ እዩ። ገሊኣቶም ፍላስፋታት ከዓ ኩሉ ነገር ኣምላኽ እዩ፣ ዓለም ኣምላኽ እዩ ወይ ከዓ ናይዚ ዓለም እዚ ምዕባለ ለውጢ ናይ ኣምላኽ ምዕባለ እዩ ክሳብ ምባል በጽሑ። ፓንቴይዝም ዝበሃሉ ኩሉ ኣምላኽ ዝብሉ ካልኦት ድማ ዓለም ካብ ኣምላኽ ብግዴታ ፈልፊሉ ዝመጽእ ከምናቱ ክፍሉ ከዓ ናብቲ ናብኡ ተመሊሱ ይኣቱ ኢማኔሽን ዝብሉ እውን ኣለዉ። ጋናውን ካልኦት ክልተ ዘለዓለማዊ መበቀል ማለት ናይ ጽቡቕን ክፉኡን ናይ ብርሃንን ጸልማትን መበቀል ከም ዘለዎ እሞ ካብ ዘየቋርጽ ምጥምማት ተጻረርትነት ዝርከቡ ገይሮም ዘቕርቡ ኣለዉ። ዱዋሊዝም ነገር ምንታዊ፣ ማኒኬይዝም ትምህርተ ማኒ ዝበሃል ገሊኡ ከም ዝበለ ኣተሓሳስባ ከም ዝምህሮ ዓለም እንተወሓደ እዚ ግዙፍ ዓለም ክፉእ እዩ፣ ናይ ውድቀት ሓጢኣት ውፅኢት እዩ፣ ምእንቲ እዚ ከዓ ክንፀግ ወይ ክግደፍ ዘለዎ እዩ ዝብሉ ግኖስቲዝም ዝብሉን ከምኡውን ግኖስቲዝም ነገረ እምረት ገለ ከዓ ዓለም ብእግዚኣብሔር ዝተገብረ ይቕበሉ እሞ ግና ከምቲ ሓደ ሰራሕ ሰዓት ሓደ ግዜ ምስ ሰርሖ ዘይስዕቦ ከምኡ ከዓ ዓለም ባዕሉ ክካየድ ይሓድጎ ይብሉ። ደይዝም ኣምላኽና ግልጽንትን ጸጋን ዝነጽጉ እዮም እዚኦም እውን ኣብ መወዳእታ ድማ ንዓለም ዝፈጠረ ዝኾነ ልዑል ህላዌ ዝነጽጉ ዓለም ካብ ርክብ ግዙፍ ነገራት መጺኡ ዝብሉ ይርከቡ። እዚኦም ከዓ ማቴርያሊዝም ግዙፍነት። እዚ ኩሉ ፈተነታት እምበኣር እቲ ሕቶ መበቆል ከመይ ዝበለ ነባርን ንኹሉ ዝትንክፍን ምዃኑ ዝምስክር እዩ። እዚ ምርምር እዚ ብፍላይ ንወዲ ሰብ ዝተዋህቦ ዓቕሚ እዩ። ቁጽሪ 286 ሰብኣዊ ኣእምሮ ነዚ ሕቶ መበቆል ግቡእን ብቑዕን ምላሽ ዝህበሉ ዓቕሚ ኣለዎ። እዚ ፍልጠት እዚ ብጌጋን ስሕተትን ዝተዓናቐፍን ዝበላሸኑ እኳ እንተኾነ ናይቲ ፈጣሪ ኣምላኽ ህላዊኡ ካብቲ ስራሓቱ ተበጊስካ ብርግጽነት ብብርሃን ሰብኣዊ ኣእምሮ ክፍለጥ ዝከኣል እዩ። ስለዚ ከዓ እምነት መጺኡ ንኣእምሮ ዘብርሆን ኣብቲ ቕኑዕ ርድኢትን ሓቅነትን ዘጽንዖን ኩሉ ዓለም ብቓል ኣምላኽ ከም ዝተፈጥረ እቲ ዝርአ ድማ ካብ ዘይርአ ከም ዝተፈጥረ ብእምነት ኢና እነስተውዕሎ። ቁጽሪ 287 እዚ ብዛዕባ ፍጥረት ዝንገር ሓቂ ንመላእ ሰብኣዊ ህይወት ኣገዳሲ ብምዃኑ ትኩሉ ነዚ ዝርኢ ክፍለጥ ዝግብኦ ንድሕነት ዝጠቅምን ዘበለ እግዚኣብሔር ብሕየውነቱ ንህዝቡ ክገልጸሉ ደለየ። ልዕሊ እዚ ኩሉ ሰብ ክህልዎ ዝኽእል ናይ ፈጣሪ ባህርያዊ ፍልጠት ክንየው ዝኸይድ ናይ ፍጥረት ምስጢር እግዚኣብሔር ንህዝቢ እስራኤል በብደረጅኡ ክገልጸሉ ተረኽበ። እቲ ንኣበው ዝሓረየ ንህዝቢ እስራኤል ካብ ግብፂ ዘውፅአ ንህዝቢ እስራኤል ብሕርየቱ ዝወለዶን ዘዕበዮን እዚ ኩሉ ዝገበረ ኣምላኽ ድማ ኩሎም ህዝብታት ዓለምን ዓለም ብመላኣን ናቱ ከም ዝኾኑ ዝገልጽ ንሱ ብቐንዲ እዩ ሰማይን ምድርን ዝፈጠረ። ቁጽሪ 288 ምእንቲ እዚ እቲ ብዛዕባ ፍጥረት ዝተዋህበ ግልጸት ካብቲ እግዚኣብሔር ምስ ህዝቡ ዝኣተወ ኺዳን ግልጸቱን ኩነቱን ተነጺሉ ዝርአ ኣይኮነን። ፍጥረት ክግለጽ ከሎ ናብዚ መደብ ኪዳን ዘሰጋግር ከም ቀዳማይ ስጉሚ ልዑለ ሓይሊ ዝኾነ ኣምላኽ ናይ ፍቕሩ ፈላምን ሓበራውን ምስክር ኮይኑ እዩ ዝግመት። ስለዚ ከዓ ኣብቲ ናይ ነቢያት መልእኽትን
ናይ መዛሙርን ስርዓተ አምልኾን ጸሎታትን ኣብቲ ናይ ሕሩይ ህዝበ እግዚአብሔር ጥበብን ምሳሌታትን ኩሉ እዚ ንፍጥረት ዝርኢ ሓቅነት እናበርትዐ ብዝኸይድ ሓይልን ብሄልን ተገሊጹ ይርከብ። ቁጽሪ 289 ካብቲ ኩሉ ብዛዕባ ፍጥረት ዝዛረብ ናይ ቅዱሳት መጻሕፍቲ ጽሑፋት ተን ቀዳሞት ናይ ኦሪት ዘፍጥረት 3 ምዕራፋት ፍሉይ ቦታ ይሕዛ። ብመንጽር ስነ ጽሑፍ ክርአ ከሎ እዚ ጽሑፋት እዚ ዝተፈላለየ ምንጪ ክህልዎ ይኽእል። በቲ ዕዙዝ ቋንቋኦምን ንፍጥረት ዝርኢ ሓቅታትን ኣብ ምግላጽቶም ብብርሃን መንፈስ ቅዱስ ተመርሑ ደረስቲ ነቲ ጽሑፋትን ምንጭታቱን ኣብ ናይ ቅዱስ መጽሓፍ መፈለምታ ክጥቀሙሉ ተረኽቡ። እቲ ንፍጥረት ዝርኢ ሓቅታት ድማ መበቆልን መወዳእቱን ኣብ ኣምላኽ ምዃኑ ስርዓቱን ሰናይነቱን ፀዋዕታት ሰብ መወዳእታ ድማ ነቲ ናይ ሓጢአት ድራማ ኮነ ናይ ድሕነት ተስፋ ዘጠቓልል እዩ። እዚ ጽሑፋት እዚ ብመንጽር ክርስቶስ እሞ ከዓ ኣብ ውሽጢ እቲ ናይ ቅዱስ መጽሓፍ ሓድነትን ናይ ቤተ ክርስቲያን ሕያው ትውፊትን እንተደኣ ተነቢቡ ነቲ ናይ መበቆል ምስጢር ማለት ፍጥረት ውድቀት ሓጢአት ንተስፋ ድሕነት ብዝርኢ ቀንዲ ናይ ትምህርቲ ምንጭ ኮይኑ ይነብር። ፍቁራን ኣሕዋተይን ኣሓተይን እዚ ሎሚ ዘንበብናዮ ክፍሊ መዝገበ ሃይማኖት እምበር ብዛዕባ መበቆል ዓለምን እቲ እምነት ክርስትና ምስ ካልኦት ፍልስፍናታት ዘሎ ፍልሊን ብዝያዳ ኣነፂሩ ዝገልጽን እቲ ፍጹምን ከኣለኽልነትን ዘለዎ ኣምላኽ ፍልይ ዝበለ ኣምላኽ ከኣለ ኩሉ መበቆል ኩሉ ምንጭ ኩሉ ከም ዝኾነ ዝገልጽን እዩ። ኣብዚ ሎሚ ዘንበብናዮ ዝተፈላለዩ ብዛዕባ ብፍልስፍናዊ ዓይኒ ዝተላዕሉ መናፍቕነት ንኣምላኽ ቦትኡ ብኻልእ ክትክኡ ዝሓስቡን ካልእ ዝተፈላለየ ስያመ ዝህብዎን ክርኢ ጸኒሕና። እዚ እንታይ እዩ ዘርእየና? ነቲ ናይ ኣምላኽ ክትክእ ዝኽእል ሓይሊ ኣሎ ዝብል ግግይ ፍልስፍናዊ ትምህርቲ እዩ። ብመሰረቱ ፍልስፍና ዝበሃል ኩሉ ግዜ ኣንጻር እግዚኣብሔር ክንብሎ ኣይንኽእልን። ምክንያቱ ሓደ ኣእምሮ ዘለዎ ሰብ በቲ ዝተዋህቦ ጸጋ ናይ ኣእምሮ ንኣምላኽ ተረዲኡ ብእምነቱ ተማእዚኑ ሓደ ብዛዕባ ኣምላኽ ክምስክር ብቕዓት ክህቦ ዝኽእል ክበጽሕ ደረጃ ክበጽሕ ዝኽእል እዩ። ስለዚ ብገዛእ ርእሱ ፍልስፍና ዝበሃል ዕንወት እዩ፣ ኣንጻር ኣምላኽ ክንብሎ ኣይንኽእልን። እንተኾነ እዞም ሓደ ሓደ ዝረኣናዮም ፈጺምካ ነቲ ናይ ኣምላኽ ቦታ ብኻልእ ተኪእኻ ወይ ዘይመልክዑ ንመሓዝ ዝተላዕሉ መናፍቐት ወይ ድማ ጉጉይ ትምህርቲ ኣንጻር ናይቲ መበቆልን ምንጭ ዝኾነ እግዚኣብሔርን ዝኸዱ እዮም። በብሓደ እንተሪእናዮም እዞም ሎሚ ዝጠቐስናዮም እቲ ቀዳማይ ፓንቴይዝም ዝብል እዩ። ኩሉ ኣምላኽ ዝብል እምነት ዘለዎም እዚ ከዓ ኩሉ ነገር ኣምላኽ እዩ፣ እስኻ ኣምላኽ ኢኻ፣ እቲ ዘሎ ነገር ኣምላኽ እዩ፣ ኩሉ ኣምላኽ እዩ ዝብል ኣረኣእያ ዘለዎም እዮም። ስለዚ ኣብ መንጎ ፈጣርን ፍጡርን ዘሎ ፍልልይ ፈጺሙ ዘጥፍእ ዓይነት መናፍቕነት ክሕደት እዩ። እዚ ብመሰረት እዚ ከዓ ኣተሓሳስባ ዓለም ባዕላ ኣምላኽ እያ፣ ነታ ዓለም ሲ ባዕላ ኣምላኽ እያ ዝብል ግምት ዘለዎም እዮም። ንኣብነት ኣእዋም፣ ኣኽራናት፣ ባሕሪ ኩሉ መለኮታዊ ባህሪ ዘለዎ ነገራት ኩሉ ኣምላኽ እዩ ዝብል እዚኦም ሓደ ዝዓበየ ኣንጻር እግዚኣብሔር ዕብየቱን ዝተላዕሉ እዮም። እቲ ካልኣይ ኢማንሽን እዚኦም ከዓ እንታይ ዝብል እዩ? እቲ ኣርኣያ ዝዓለም እዚ ካብ ኣምላኽ ከም ዝፈለቐ ካብኡ ከም ዝመንጨወ እዚ ፍልቀት እዚ ግን ልክዕ ከምቲ ብርሃን ካብ ፀሓይ ወይ ማይ ካብ ምንጪ ዝፍልፍል ዓለሙን ካብ መለኮቶ ባህሪ ብባህሪኣ ዝመንጨወት እምበር ኣምላኽ ብናፃ ፍቓዱ ጥበቡን ካብ ባዶ ዝፈጠራ ኣይኮነን ዝብሉ እዮም። ስለዚ ካብ ሓደ ነገር ዝመንጨወት እያ። ስለዚ ነቲ ቦታት ናይ ኣምላኽ ኣይህብዎን፣ ፍቓድ ኣምላኽ ኣብኡ ተፈጺሙ ወይ ድማ ድላይ ኣምላኽ ስለ ዝኾነ ኣይብሉን። እንታይ ደኣ ካብ ሓደ ነገር መንጫ ጥራሕ ዝመፀት እያ ዝብሉ እዮም። ተሳልሳይ ዱዋሊዝም እዚኦም ከዓ
ክልተ ሓይል ኣሎ ብዛ ዓለም ብሉ ክልተ ኣማልኽቲ ዝዓይነቱ ማለት እዩ እቲ ሓደ ናይ ሰናይ ኣምላኽ ክኸውን ከሎ ሓደ ናይ ሕማቕ ኣምላኽ ስለዚ እዞም ክልተ መበቆል ተጻረርቲ ዝኾኑ ሓይልታት እዚኦም እቲ ሓደ ጽቡቕ መንፈሳዊ ዓለም ዝፈጠረ ይብሉ እቲ ካልኣይ ከዓ ነቲ ክፉእ ነቲ ግዙፋዊ ዓለም ዝፈጠረ ስለዚ ክልተ ፈጠርቲ ኣለዉ ነቲ ጽቡቕ ፈጣርን ናይቲ ሕማቕ ፈጣርን ኢሎም ከዓ ይፈልዮም ስለዚ እዞም ክልተ ሓይልታት ከዓ ንሙሉእ ዘበኖም ማዕረ ሓይሊ ዘለዎም ገይሮም ዝሓስብዎም ንሙሉእ ዘበኖም ኣብ መንጎኦም እንዳተዋግኡ ወይ ድማ እናተቃለሱ ዝነብሩ መጻርርቲ እዮም ይብሉ እዚ ከዓ ሓደ ውድቕን ብሓቂ ነቲ ናይ እግዚኣብሔር መበቆልነት ዝኽሕድድ እዩ እቲ ድሕሪኡ ዝረኣናዮ ማኒኬይዝም ዝበሃል እዮም እዚ ከዓ ሓደ ዓይነት ናይ ኣምላኽ ህላዌ ክሒዱ ኣብ ክልተ ዱዋሊዝም ዝብል ብማኒ ዝብል ዝተባሃለ ሰብ ዝተመስረተ ኮይኑ ሓደ ማኒ ዝበሃል ሰብ ዘምጽኦ ሓሳብ ኮይኑ ንዓለም ከም ናይ ብርሃን ጽቡቕን ጸልማትን ክፉኡን ውጽኢትን ገይሩ ይርያ ስለዚ ናይ ሓደ ጽቡቕን ክፉኡን ውጽኢት ገይሩ ይርያ ስለዚ ስጋ እንታይ ይገብሮ ከም ሓደ ክፉእ ይሓስቦ ስለዚ እቲ መንፈስ ነፍሲ ከዓ ከም ሓደ ጽቡቕ ገይሩ ይሓስቦ ስለዚ ንፍጥረት በኣሉታዊ ዓይኒ ዝርዮ እዩ ንኹሉ ፍጡር ብምንታይ እዩ ዝርዮ በኣሉታዊ ዓይኒ ዝርዩ መናፍቕነት እዩ ድሕሪኡ ዘሎ እቲ ግኖስቲዝም እዚ ብዛዕባ ፍልጠት እዩ እዚኦም ብሓቂ ተኣምሮ ትፍልጠት ጥራይ ዝለዓለ ቦታ ዘለዎ ዝብሉ እዮም እዚ ዓይነት እምነት እዚ ከዓ ብፍላይ ኣብ ምስጢራዊ ኣብ ናይ ፍልጠት ናይቲ ኣእምሮ ዝምርኮስ እዮም ንሳቶም እዛ ግኡዝ ዓለም እዚኣ እዛ ህያው ዓለም ንሪኣ ዘለና ብትሑት ወይ ብጋኒናዊ ኣምላኽ ከም ዝተፈጥረት ዝኣምኑ ድማ እዮም ስለዚ እዛ ዓለም እዚኣ ቤት ማእሰርቲ ነፍስያ እናበሉ ከዓ ይገልጽዋ ካብኣ ንምምላእ ድማ ምስጢራዊ ፍልጠት የድልየና ይብሉ ስለዚ እዛ ዓለም እዚኣ ከም ቤት ማእሰርቲ ይሓስብዋ ካብዛ ዓለም እዚኣ ኣምሊጥካ ድሕነት ንኽትረክብ ከዓ ፍልጠት የድልየካ ስለዚ እቲ ዝለዓለ ፍልጠት ንሱ ዘድሕን ምዃኑ ዝኣምኑ እዮም ቀፂሉ ድሕሪ ዘሎ እዚኦም ደይዝም ዝበሃል እዮም እዚ ፈጣሪ ብርሑቕ ኮይኑ ዘመሓድር ፈጣሪ ኣምላኽና ዓለም ፈጢርዋ ግን ከምዚ ሓደ ሰዓት ምስ ሰርሐ ብድሕሪኡ ዘይግድሰላ ዕዳጋ ምስ ወዓለ ተመሊሱ ሰዓት ከምዚኣ ሰሪሐ ነይረ ኢልዋ ይፍትሻኒ ልክዕ ከምኡ ገይሮም ይሓስቦ ንዓለም ምስ ፈጠራ ብናይ ባዕላ ሕጊ ክትመሓደር ሓዲጉዋ ርሒቑ ዝገሸ ኣምላኽ ወይ ርሒቑ ዝነብር ኣምላኽ ደኣ እምበር ኣብ ታሪክ ደቂ ሰባት ኢዱ ኣእትዩ ተኣምራት ዝገብር ጸሎት ለሚንካዮ ዝሰምዕ ኣምላኽ ኣይኮነን ዝብሉ እዮም ስለዚ እዚኦም ደይዝም ሓደ ፈጢርዋ ሓደ ሓይሊ ፈጢርዋ ምስ ፈጠራ ግን እቲ ዝፈጠራ ሓይሊ ተመሊሱ ዘመሓድራ ዝርያ ወይ ካብኣ ዝጽበየ ነገር ዘይብሉ ጠንጢንዋ ዝኸደ እዩ ዝብል እምነት ዘለዎም እዮም እዚኦም እቶም ድሕሪኦም ዘለዎ ከዓ ማቴሪያሊዝም ዝበሃል እዚኦም ከዓ ካብቲ ግዙፋዊት ማተር ወፃኢ ዝኾነ ካብቲ ማተር ንብሎ ዘለናስ ካብቲ ነገራት ወፃኢ ዝኾነ መንፈሳዊ ሓቂ ወይ ኣምላኽ የልቦን ዝብሉ እዮም ኣምላኽ ዝበሃል የለን እቲ ንሪኦ ነገራት ጥራሕ እዩ ካብኡ ሓሊፍካ ግና ካልእ ነገራት ወይ እቲ ብእምነት እናንኣምኖ ወይ ክንበፅሖ እንጽበዮ ኣብኦም ቦታ የብሉን ስለዚ ዓለም ኣብዛ በዒንትና ንሪእያን ብኢዳውና ንጭብጣን እንደህስሳን ኣብዚ እተብቅዕ ደኣ እምበር ካልእ ኺነው ሓይል ኣሎ ኢሎም ዘይቅበሉ እዮም ስለዚ ኩሉ ነገር ከዓ ብኣጋጣሚ ወይ ብመስርሕ ተፈጥሮ ዝመጽእ ደኣ እምበር መለኮታዊ ፈጣሪ የብሉን ከዓ ይብሉ ምክንያቱ ኣደኖ ሓደ ምስ ተጋጭ ወዲ ዝፍጠር ዘሎ ወይ ዝተፈላለየ መንገድታት ኩነት እቲ ሓደ ማተር ሓደ ነቲ ሓደ ስለ ዝጸልዎ ጥራይ ዝፍጠር ደኣ እምበር ሓደ ሓያል ኣምላኽ ሃልዩ ንኹሉ ዘንቀሳቕስ ውጽኢት ዝህብ ኣምላኽ የለን ኢሎም ዝኽሕዱ እዮም እምበኣር እዞም መናፍቕነት ኣብዚ ንሪኦም ዘለና ነዚ ክርስቲያናዊ እምነትና ዝነጽጉ ቤተ ክርስቲያን ከዓ ንብሙልኦም ኣንጻር ድላይን መደብን እግዚኣብሔርን ኣንጻር መበቆላውነት ናይቲ ናይ እግዚኣብሔር መበቆልን መጀመርያን መወዳእታን ንሱ ምዃኑ ዝምህሩ ስለ ዝኾኑ ቤተ ክርስቲያን እውን ነዚ ብምሉኡ ትነጽጎ ጌጉ ትምህርቲ ምዃኑ ከዓ ብንጹር ትገልጽ ቀፂልና ብድሕሪኡ ዝረኣናዮ ኣምላኽ ምናልባት እቲ በእምሮና ክንበጽሖ ዘይንኽእል ፈጺሙ ዘይልከፍ ርሑቕ ዘሎ ጥራሕ
ጌርና ክንሓስብ ንኽእል ንኸውን እንተኾነ ግን ደቂ ሰባት ብተፈጥራዊ ኣእምሮኦም ተጠቂሞም ካብቲ ኣብ ፍጥረት ዘሎ ስርዓት ጽባቐ እንተበጊሶም ከዓ እዚ ዓለም እዚኣ ጥበባዊ ዝኾነ ፈጣሪ ከም ዘለዎ ክፈልጡ ይኽእሉ ትብለና ቤተክርስትያን ተደኣ ዝተውዒልና ሓደ ሰብ ወላ እውን ከይተማሃረ ነዛ ዓለም እዚኣ ብምልእታ እቲ ዘለዎ ጽባቐ እቲ ንጹርነትን ኣኻይዳን እንተደኣ ርእይዎ ኪነው ሓደ ሓያል ካብዚ ናይዚ ዓለም ንሪኦ ዘለና ጽባቐ ዝበልጥ ጽባቐ ዘለዎ ኣምላኽ ከም ዘሎ ከረድኣና ይኽእል ንሓደ ፈጺሙ ዘይተማሃረ ህፃን ኣብ ሓደ በዓቲ ብሓደ በረኻ ይዓቢ ነይሩ ድሕሪ ዝተወሰነ ግዜ በብቕርቡ ወፂኡ ኣብቲ ጫካ ክንቀሳቐስ ምስ ጀመረ ሓደ ግዜ ሓደ ንግሆ ከዓ በቲ ጩራ ናይ ፀሓይ ከፋት ንእሽተይ ጩራ ምስ ረኣየ ጽባቐኣ ብምድናቕ ኪነዋ ሓደ ብሉፅ ክኢላ ውቁብ ክገብር ዝኽእል ሓይሊ ከም ዘሎ ከኣምን ከም ዝተረኽበ የዘንትወላ ስለዚ እንታይ እቲ ኣእምሮ ወዲ ሰብ በፂሑ ክጭብጦ እኳ እንተዘይከኣለ ግን ክርድኦ ዝኽእል ነገራት ምስ እምነት ሓዊሱ ከዓ ክበፅሖ ዝኽእል ፈጣሪ ከም ዘሎ ዘረድእ እዩ እቲ እምነትና እምበር እቲ እምነትና ክንገልጸሉ ንኽእል ሲ ሰብኣዊ ኣእምሮ ጥራይ ንዓለም ፈጣሪ ከም ዘሎ ክፈልጥ ይኽእል እኳ እንተኾነ ግን እግዚኣብሔር ብዛዕባ ፍጥረት ዘለዎ ምስጢር ብዝያዳ ንህዝቢ እስራኤል ብነቢያት ክገልጸሎም እንከሎ እዚ ሓቂ እዚ ብፍላይ ኣብ መጽሓፍ ቅዱስ ሰፊሩ ይርከብ ስለዚ እቲ በእምሮና ክንበፅሖ ንኽእል ነገር በቲ እግዚኣብሔር ዝበፅሐና ቃል በቲ እምነትና ጌርና መላእት ክንህቦ ከም ንኽእል እዩ ዘርእየና ስለዚ ፍጥረት መሰረት ድሕነት እዩ ብኣጋጣሚ ዝመፀ ዘድሕነ ኣካል የብሉን ብኣጋጣሚ ዝመፀ እንተልካያ ዝዓለም ብኣጋጣሚ ከዓ ክጭረሻ ማለት እዩ እንተኾነ ግን ከም ክርስትያናዊ እምነትና መበቆል ዘለዋ መሰረት ዘለዋ ምንጪ ካብ ዘይህላዌ ናብ ህላዌ ዘምፅኣ ኣምላኽ እሞ ከዓ ዝሓሊ ኣምላኽ ሓንሳእ ሰሪሑ ደርቢዩ ሓዲጉ ነታ ኩዕሾ ኣብ ሜዳ ዝፋንዋ ብድሕሪኡ ቁሊሕ ዘይብላ ዘይኮነስ ቀጻሊ ዝከናኸና ቀጻሊ ከም ናቱ ገይሩ ዝሓቕፋን ዘፍቅራን ኣምላኽ ዘሎና ኢና ስለዚ እቲ ፍጥረትና ቀዳማይ ስጉምቲ ናይ እግዚኣብሔር እንታይ እዩ ምስ ደቂ ሰባት ዝኣተወ ፍቕሪ ዘለዎ ኪዳን እዩ ስለዚ ሰሪሑ ዝድርቢ ጥራሕ ዘይኮነ ኪዳን ዝኣቱ ኣምላኽ እግዚኣብሔር እምበር ንዓለም ዝፈጠረላ ዓላማ ንደቂ ሰባት ንምድሓን ናብ ዘለዓለም ህይወት ንምምፃእ እዩ ስለዚ ከዓ ፍጥረትን ድሕነትን እቲ ናይ ሳልቬሽን ንብሎ ተነጻጺሉ ዘይረኣዩ ሓደ ምስጢር እዩ ንብሎ ዘለና ስለዚ ፍጥረትናን ድሕነትናን ተነጻጺሎም ዝረኣዩ ኣይኮኑን እቲ መበቆልናን መወዳእታናን ንብሎ ዘለና ከዓ ንሱ እዩ መበቆልና እግዚኣብሔር እዩ መወዳእታና ከዓ ናብኡ ኢና ስለዚ በበይኑ ዝረአ መልክዕ ዘለዎ ዘይኮነሲ እቲ ፍጥረትን እቲ ድሕነትን ናሕድሕዱ ተኣሳሲሩ ዝኸይድ እዩ ኣብቲ ዘፍጥረት እንታይ እዩ ዝብለና እቲ እግዚኣብሔር ኣብ መጽሓፍ ዘፍጥረት ኣብ ዘፍጥረት ንዓለም ክፈጥር ከሎ ዝበሎ ነቲ ንዕኡ ኢሉ ከም ዝፈጠረና እምበር ብዛዕባ መጻኢ ዓለም ንሰብ መለኮታዊ ሓቂ ዝገልጹ ኣገደስቲ ጽሑፋት እዮም እቲ ናይ ኦሪት ዘፍጥረት ንረኽቦ እዚ ጽሑፋት እዚኦም ከዓ ዓለም ብእግዚኣብሔር ከም ዝፈጥረት ስርዓት ከም ዘለዋ ሰብ ድማ ብመልክዕ ኣምላኽ ከም ዝተፈጥረ ዝረዳእና ጽሑፍ እዩ ስለዚ እግዚኣብሔር ንዓለም ከም ዝፈጠራ ንሕና ንእግዚኣብሔር ኢልና ከም ዝተፈጠርና ብመልክዕ እግዚኣብሔር ከም ዝተፈጠርና ስርዓት ሂቡ ከም ዝፈጠረና ኣእምሮ ሂቡ ኣእምሮ ከም ዝሰኽዓልና ኣምላኽ ክንእመን ኢና ንሕተት ዘለና እምበር እዞም ዓለም ብጥበብን ብፍቕርን እግዚኣብሔር ከም ዝፈጥረት እዚ ሓቂ እዚ ድማ ብኣእምሮን ብእምነትን ክረጋገጽ ከም ንኽእሉ ዘረዳእና ኢሎሚ ዘንበብናዮ ንባብ ብኣንጻሩ ከዓ እቶም ነቲ መበቆላዊ ናይ ኣምላኽ ምንጪ ክሒዶም ካልእ መናፍቕነት ነቲ ናይ ኣምላኽ ቦታ ብኻልእ ክትክኡ ብኻልእ ሓይሊ ክትክኡ ዝፍትሙ መናፍቕነት እውን ርኢና ስለዚ እግዚኣብሔር ንዓለም ብምፍጣሩ ካብ ዘየለ ናብ ህያው ፈጢሩ ጥራሕ ዝገድፍ ዘይኮነ ከዓ ወትሩ ዝከናኸን ኣምላኽ እዩ ስለዚ ፍጥረትን መበቆላዊ ፍጥረትናን መወዳእታ ናይ ድሕነትና እቲ ሳልቬሽን እንብሎን ነንሕድሕዱ ዝመላላ ብሓንሳብ ዝኸይድ ከም ሓደ ገጽ ዳ እምበር
ክልተ ዝተፈላለዩ ኮይኑ በበይኑ ዝኸይድ ኣይኮነን ኣሕዋተይን ኣሓተይን እግዚኣብሔር ነቲ ሓቀኛ እምነት ነቲ ሓቀኛ ኣምላኽ ተኸቲልና ንኽእለሉ ጸጋ ይዓድለና ንኹላኹም እግዚኣብሔር ይባርኽኩም ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንተ ከም ዝነበረ ሕጂ ኸዓ ንወትሩ ንዘለዓለም ዓለም ኣሜን በስመ አብ ወወልድ መንፈስ ቅዱስ ሓደ ኣምላኽ ኣሜን